الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ السلام عليكم ورحمة الله وبركاته. ተፍሲር ሱረት ኣልካህፍ፣ ከምቲ ልሙድና ማለት እዩ፣ መበል 22 ክፋል ክንቅጽል ኢና። እቲ ጠጠው ኣቢልናዮ ዝነበርና ከዓኒ ኣብ ኣያ 40 ወይ ድማ 40 ኣያ በጺሕና ማለት እዩ። እቲ ሰብ፣ ኣላህ ስብሓን ወተዓላ ዝረዘቆ ማለት እዩ። እቲ ሰብኣይ ነቲ ድኻ ሓዉ ኣናዒቕዎ፣ ንሱ ብዙሕ ገንዘብ ስለ ዘለዎ፣ ዘርኡ ብዙሕ ስለ ዘለዎ፣ ወሊዛሊክ እቲ ድኻ ከኣ ብጣዕሚ ተሰሚዕዎ፣ ንምንታይ በቲ ረቢ ዝበለካ ዘይትኸይድ ነበርካ፣ ካብ ከምኡ ትብል ኢሉ ተቃዊምዎ ማለት እዩ። ዱዓ ገይርሉ ገሊጽናዮ ማለት እዩ። መጠረሽትኡ እንታይ ኢልዎ? ኣብ ኣያ 40 ማለት እዩ። فعسى ربي أن يؤتيني خيرا من جنتك ويرسل عليها حسبانا من السماء فتصبح صعيدا زلقا ኢሉ ማለት እዩ። أو يصبح ماؤها غورا فلن تستطيع له طلبا። ሕጂ ያኒ ኣብቲ ሽግር ባዕሉ እዚ ሰብ እዚ ኣትዩ ማለት እዩ። ምኽንያቱ قوله تعالى أو يصبح ماؤها غورا فلا يوجد فيها ماء، ማይ ክትስእን ትኽእል እዩ። غورا ማለት ከዓ بمعنى غائر، فهو مصدر بمعنى اسم الفاعل. فدعا دعوة يكون فيها زوال هذه الجنة إما بماء يغرقها حتى تصبح صعيدا زلقا، وإما بغور لا سقيا معه لقوله تعالى أو يصبح ماؤها غورا فلن تستطيع له طلبا، فلن تستطيع له طلبا ማለት እዩ። وكلا الأمرين تدمير وخراب، فالفيضانات تدمر المحصول، وغور الماء حتى لا يستطيع أن يطلبه لبعده في قاع الأرض أيضا يدمر المحصول. فماذا كان بعد هذا الدعاء، هذا التوقع؟ ሕጂ ዱዓ ክገብረሉ ከሎ ማለት እዩ። ያኒ መጀመርያ ኢልዎ እዩ፣ ካብ ከምኡ ትብልሲ ማሻኣላህ ኢልካ ተትኸውን ነርካ መሓሸካ። ረቢ ዝኸለቐካ ካብ ከምኡ ትክፍርሲ፣ ኣነ ከመይ ጌርካ ረሲዕካ፣ ምንም ዘይነበርካ ካብ ዜሮ፣ ካብ ኑጥፋ፣ ካብ ዓለቃ፣ ካብ ሓመድ ተኸለቕካሲ ከምዚ ኢልካ ኢሉ ገሊጽሉ ማለት እዩ። ድሕሪኡ ዱዓ ምስ ገበረሉ፣ ጠብዓን እዚ ዱዓ እዚ ክገብረሉ ከሎ ድማ እንታይ ኢልዎ? ያኒ ወይ ክትሃልክ ትኽእል እያ ማለት እዩ፣ ማይ ክተጥለቕለቕ ትኽእል እያ፣ ወይ ማይ ክትስእን ትኽእል እያ። እታ ናቱ ጋርደን ወይ እታ ሓዲቓ ወይ እታ መሬት ማለት እዩ፣ ሓዲኡ ክትከውን ትኽእል እያ። أو يصبح ماؤها غورا ማለት فلا يوجد فيها ماء، الغورا بمعنى غائر، يعني فهو مصدر بمعنى اسم فاعل، يعني እቲ ማይ ክስእን ይኽእል እዩ ወይ ድማ ማይ ከጥለቕለቕ ይኽእል እዩ። ሕጂ ሓደ ማሕሱል ከዓ ወይ ድማ ሓደ ዘርኢ ማይ ተስኢኑ ኩሉ ወዮ እዩ፣ ማይ ተበዚሕዎ ድማ ወዮ እዩ። ንዘርኢ ማእኸላይ ክኸውን ከሎ ማለት እዩ። እቲ ዘድልዮ ክረክብ ከሎ ዳ እምበር እንድሕር ብላዕልን ብታሕትን ማይ መፂኡ ኣጥለቕሊቑ ክባላሾ እዩ እቲ ዘርኢ። እንድሕር ማይ ተሳኢኑ ከዓኒ በርዱ ክደርቕ እዩ ማለት እዩ። أو يصبح ماؤها غورا فلن تستطيع له طلبا، ያኒ እቲ ማይሲ ኣብ ርሑቕ ቦታ እንድሕር ኮይኑ፣ ያኒ ክተምፅኦ ኣይትኽእል ኢኻ። وفي كلا الأمرين ኢሉ ኣብ ክልቲኡ ዱዓ ኣገባብርኡ በቲ ኾነ በቲ ኾነ፣ ያኒ ረብል ዓለሚን የጥፍኣያ እዛ ዘርእኻ፣ ይደምራ፣ የባላሽዋ ኢሉ ዱዓ ገይሩሉ ማለት እዩ። ፍዕለን ያኒ ብጠቢዓት ልኢንሳን ሰብ ክዘልም የብሉን። ያኒ ብእሕሳስ ድዩ፣ ብዘረባ ድዩ፣ ብኣሽሙር ድዩ፣ ብዓይንኻ ምንቅስቃስ ድዩ፣ ብገለ ድዩ፣ ማንም ሰብ ንማንም ሰብ ክዘልም ጽቡቕ ኣይኮነን። ለኣኑ ረብል ዓለሚን ዙልም ሓሪምዎ እዩ። والظلم ظلمات ኢሉ ረብል ዓለሚን። لذلك እዚ ሰብኣይ እዚ ንሱ ሃፍቲ ረኺቡ፣ ቆልዑት ረኺቡ፣ ቤተሰብ ረኺቡ፣ ነቲ ድኻ ከምኡ ገይሩ ከብሎ ከሎ፣ እዚ ሰብ እዚ ክጅራሕ ይኽእል ኢሉ ክሓስብ ክኽእል ኣለዎ። ጀሪሕዎ ማለት እዩ። ዱዓ ገይሩሉ ከዓኒ፣ ያኒ ዱዓ ገይሩሉ፣ ኣላህ ስብሓን ወተዓላ ከዓ እዚ ዱዓ እዚ ሙስተጃብ ገይሩሉ ማለት እዩ። ንምንታይ? ሓደ ሰብ ሰብ ክዘልም እንከሎ፣ ነቲ ዝዘልሞ ሰብ ወላ ሓታ ካፍር ተኾነ፣ ትዘልሞ ሰብ ዱዓ እንድሕር ገይሩ ከብፅሐልና ይኽእል እዩ፣ ከብፅሐሉ ይኽእል እዩ። ነቲ ተዘለመ ሰብ ከብፅሐሉ ይኽእል እዩ። ንምንታይ? ኣላህ ስብሓን ወተዓላ ንዝኾነ መዝሉም እዩ ዝነስር፣ ንዝኾነ መዝሉም እዩ ዝሕግዝ። ያኒ لأنصرنه ولو بعد حين ኢሉ ረብል ዓለሚን። ያኒ ክሕግዞ እየ፣ ክዕውቶ እየ፣ ወላ ድሕሪ ክንደይ ያዕኒ ኣላህ ስብሓን ወተዓላ ዙልሚ ተዘለመ ሰብ ወላ እቲ ሰብ እኳ ተረስዖ ኣላህ ስብሓን ወተዓላ ኣይርስዖን እዩ። ስለዚ ዙልም ፅቡቕ ኣይኮነን፣ ዓበየ ነኣሰ ፅቡቕ ኣይኮነን ማለት እዩ። እዚ ሰብኣይ እዚ ከዓ ዘሊምዎ፣ ከምኡ ገይሩ ከናዕቆ እንከሎ ዘሊምዎ ማለት እዩ። ወሊዛሊክ ኣላህ ስብሓን ወተዓላ እዚ ዕቃብ ነዚ ከዓ በዚ ዱዓ እዚ ማለት እዩ። وأحيط بثمره فأصبح يقلب كفيه على ما أنفق فيها وهي خاوية على عروشها ويقول يا ليتني لم أشرك بربي أحدا። ኣላህ ስብሓን ወተዓላ ተኣምር ኣርእይዎ ማለት እዩ። ኣብ ኣዱንያ ከሎ ጋና ኣርእይዎ ማለት እዩ። قوله تعالى وأحيط بثمره أي بثمر صاحب الجنتين فهلكت الجنتان፣ ያዕኒ ረቢ ልዓለሚን ደሚርወን ኣጥፊእወን። ረቢ እንዲ ረዚቕዎ፣ በቲ ረቢ ዝረዘቆ ተዘመስግን ነይሩ መሓሾ ነይሩ። ላኪን ክሒዱ፣ ከፊሩ፣ ብረቢ ክሒዱ፣ ዮም ልቅያማ ክሒዱ፣ ነቲ ኣስላማይ ሓዊ ከምኡ ንዒቕዎ ኣናኢስዎ ማለት እዩ፣ ነቲ ሙእሚን ከምኡ ማለት እዩ። ሊዛሊክ ኣላህ ስብሓን ወተዓላ ኣጥፊእዎ እዚ ሓዲቓ እዚ ማለት እዩ። فأصبح يقلب كفيه እንታይ ኮይኑ ማለት እዩ እዚ ሰብ እዚ፣ من الندم፣ ያዕኒ يقلب كفيه ያዕኒ ኢዱ ናፍትን ናፍትን ከጋላብጥ ከሎ ማለት እዩ። وذلك أن الإنسان إذا ندم يقلب كفيه على ما قد حصل፣ ያዕኒ ኢዱ ክገላብጥ ከሎ ናፍትን ናፍትን ማለት እዩ። ጣዕሳ ክወፀሉ ኣይከኣለን። فأصبح يقلب كفيه፣ ያዕኒ ተኸየሉ እቲ ሱራ ናሃቶም ናይዚ ሰብ እዚ፣ ተኸየሉ ኣዘራርብኡ ክዛረቦ ከሎ ከመይ ኢሉ ፈሳሕሳሕ እንዳበለ ይዛረቦ ነይሩ፣ ከመይ ኢሉ ብትሕትና እቲ ሓደ ይዛረቦ ነይሩ፣ ንሱ ድማ ኣፍንጭኡ ንላዕሊ ገይሩ ክዛረብ ከሎ፣ ያዕኒ ፋንታሲ ክትገብር ከለኻ እዞም ሰብ እዚኦም ጠጠው ኢሎም ክዛረቡ ከለዉ ኣላህ ስብሓን ወተዓላ ብቁድረትሂ ያዕኒ ሩእያ ክገብረሉ ከሎ፣ ወኻሰተን ሓደ ሰብ ተዘለመ ከሎ ረቢ ልዓለሚን ኣብ ዓይኑ ከርእዮ ከሎ፣ ያዕኒ ሓቂቀተን ብጣዕሚ እዩ እንታይ ሽሙ ዝኾነካ። ምክንያቱ እቲ እሕሳስ ናይ ዙልም ዝፈልጥ ሰብ እንድሕር ኮይኑ፣ ተዘለመ ሰብ እንድሕር ኮይኑ፣ እቲ ናይ መዝሉም ዱዓ በፂሑ ሙስተጃብ ክኸውን ከሎ፣ ያዕኒ ሓቂቀተን ያዕኒ የሽፊ ልቀሊል። ምክንያቱ ዛልም ኩሉ ግዜ እንድሕር ኮይኑ ነቲ ናይ ከምዚ ዝብልዎ ማለት እዮም፣ ያዕኒ የውም ዛልም ያዕኒ ኣጥወል ዓለ ልመዝሉም፣ ያዕኒ ኩሉ ግዜ ዝዘልም ሰብ እንድሕር ኮይኑ ንሱ ክዝለም ከሎ ኣይኽእሎን እዩ። ያዕኒ ብጣዕሚ በቃ ኸላስ ዓቢ ነገር እዩ ዝኸውን። ንምንታይ ኣይፈልጦን እዩ እቲ ዙልሙ፣ ንሱ ስለ ዘይተዘለመ ኩሉ ግዜ ዛልም ስለ ዝኾነ ንሱ ክዝለም ከሎ ዓቢ ነገር ይገብሮ ማለት እዩ። ወሊዛሊክ እዚ ድኻ እዚ ንልብኻ ተመለስ ኢሉ ክምዕዶ ከሎ ንሱ ግን ኣነ እኮ ይሓይሽ ካባኻ፣ ውላድ ብዙሓት ኣለውኒ፣ ገንዘብ ብዙሕ ኣለኒ ኢሉ ተፈሲሕሉ ማለት እዩ። ኣላህ ስብሓን ወተዓላ ከዓ ሩእያ ገይርዎ ማለት እዩ። وأحيط بثمره فأصبح يقلب كفيه على ما أنفق فيها፣ ያዕኒ ኢዱ ናፍትን ናፍትን ገልቢጡ ማለት እዩ። على ما أنفق فيها ተጣዒሱ፣ وهذا يدل على أنه أنفق فيها شيئا كثيرا። طبعا ክንደይ ገንዘብ ኣውፂሉ ማለት እዩ፣ ክንደይ ትዒብሉ። ገንዘብ ጥራይ ዘይኮነ ዘርኢ እዚ ከምዚ ኢሉ ከበቕለሉን ክፅብቐሉን ድላዩ ክገብረሉን ኣኪድ ግዜኡን ገንዘቡን ኣጥፊእሉ ማለት እዩ። وهي خاوية على عروشها፣ ያዕኒ ስብሓንላህ እዚ ኩሉ ኣውፂኡ፣ ያዕኒ እዛ ዘርኢ እዚኣ ወይ እዛ ሓዲቃ እዚኣ ወይ እዛ ጋርድን እዚኣ፣ ያዕኒ يراها هامدة على عروشها፣ ያዕኒ عروشها ማለት جمع عرش أو عريش، وهو ما يوضع لتمدد عليه أغصان الأعناب وغيرها። ያዕኒ ዑርሽ ዝበሃል ከዓኒ ኣሎ ከምዚ እቲ ዝርግሖ ማለት እዩ። እቲ ዒነብ ኣብኡ ተጠቕሊሉ ክኸይድ ከም ገመድ ዓይነት ጌርካ ተቐምጦ ማለት እዩ። ምክንያቱ እቲ ናይ ወረቕ ዒነብ ክጠዋወ እንከሎ እቲ ዘርኢ እውን ብዙሕ ግዜ ኣብ ሓዲቓ ክትኣቱ ከለኻ ከም ፅላል ከማን ይገብርዎ ማለት እዮም። እቲ ዒነብ ኣብኡ ይጠቕለል ማለት እዩ። እንታይ ኢሉ ማለት እዩ? ويقول يا ليتني، يا ليتني፣ يا ريت፣ يعني حيث لا ينفع الندم። ሕጂ እንታይ ዋጋ ኣለዎ ጣዕሳ ማለት እዩ? ويقول يا ليتني لم أشرك بربي أحدا ኢሉ ማለት እዩ። يا ريت፣ يا ريت ኣነሲ ብረቢስ ኣየሻረኽኩሉን ወላ ሓደ። ولكن الندم بعد فوات الأوان لا ينفع، إنما ينتفع من سمع القصة، أما من وقعت عليه فلا ينفعه الندم لأنه قد فات الأوان። እዚ ሕጂ يا ليتني ክብል ከሎ እዚ ንዕኡ ኣይኮነን ዝጠቕሞ፣ ንሕና ሰማዕቲ ታሪኹ ሰማዕቲ፣ ንሕና ዘለና ጋና ህይወት ዘለና፣ ተሪፉና ዘሎ ብዕድሜና፣ ቅድሚ ሕጂ ተተጋጊና ተዘሊምና እውን ንድሕሪት ክንምለስ ዘለና፣ ሽርክ ንገብር ተኾይና ክንምለስ ዝግብኣና ንዓና ዳ እምበር፣ ነዚ ሳሒብ ልቅሳ፣ ነዚ ታሪክ እዚ ዝንገረና ዘሎ ቁርኣን ብዛዕባኡ ሓሊፉ እዩ። ኻላስ ኦሮማይ ኮይኑ እዩ። ያኒ ሓይሱ ላ የንፋዕ ነደም፣ ጣዕሳ ዝጠቅም ኣይኮነን። ወላኪን ነደም ባዕደ ፈዋት ልኣዋን ኢሉ ላ የንፋዕ፣ ምስ ሓለፈ ተተጣዓስካ ዋጋ የብሉን። ኢነማ የንተፍዕ መን ሰሚዐ ልቅሳ፣ እቲ ዝሰምዕ እዩ በዚኣ ክጥቀም ዝኽእል። ኣማ መን ወቀት ዓለይህ፣ እሱ ንባዕሉ በዓል ታሪክ ግን ፈላ የንፋዕሁ ነደም ሊኣነሁ ቀድ ፋት ኣልኣዋን። ወለም ተኩን ለሁ ፊኣቱን የንስሩነሁ ሚን ዱንላህ ወማ ካነ ሙንተሲራ። ኣላህ ስብሓነ ወተዓላ ኣብዚ ኣያ እዚ እንታይ ኢሉና ማለት እዩ? ኣብ 43 ኣያ ኣብ ሱረት ልካህፍ ማለት እዩ። ፈለዚ ካነ የፍተኽር ብሂ ወየቁል፣ ያኒ እንታይ እዩ ዝብል ነይሩ? ወለም ተኩን ለሁ ፊኣቱን የንስሩነሁ ሚን ዱንላህ ወማ ካነ ሙንተሲራ። ለኣኑ እንታይ ኢሉ ኮሪዑ ዝዛረብ ነይሩ? ኣና ኣክተሩ ሚንከ ማለን ወኣዓዙ ነፈራ። ኣና፣ እቲ ኣናንያ ንባዕሉ ኣና ማለቱ፣ ያኒ ኣና ኣክተሩ ሚንከ ማለን ወኣዓዙ ነፈራ። ለም ተምነዐሁ ፊኣቱሁ ሚን ዕቁበትላህ ወለም የንተስር ሁወ ብነፍሲሂ ለኣነሁ ወልዕያዙ ቢላህ ከፈር ወሓወረ ልሙእሚን ፈዑቂበ ብዛሊከ ልዕቁባ። ንምንታይ እዚ ሰብ እዚ ሽዕኡ ከምኡ ክብሎ ከሎ፣ ኣነ ካባኻ ንላዕሊ ገንዘብ ዝበዝሕ ኣለኒ፣ ውላድ ኣለኒ፣ ዕዝዋ ኣለኒ፣ ቤተሰብ ኣለኒ ኢሉ ክፍስሓሉ ከሎ ንዕኡ ማለት እዩ። ምክንያቱ ከምቲ ዝገለፅናዮ ቅድሚ ሕጂ ክንደይ ሰብ ኣሎ፣ በቃ ብዓዱን ብህዝቡን ብቀቢልኡን ብገለን ጥራይ ኩሉ ግዜ ያኒ ተፋኹር ወይ ክጀሃር ዝውዕልን ዝሓድር ሰብ ኣሎ ማለት እዩ። እዚ ከዓ ካብ ናይ እስልምና ጠባይ ኣይኮነን ማለት እዩ። ኢነ ኣክረመኩም ዒንደላሂ ኣትቃኩም ኢሉና። መንነትና ካብ ምንታይ ንኹን ብዘይግድስ፣ ኢነ ኣክረመኩም ዒንደላሂ ኣትቃኩም። ጸሊም ዲና፣ ጻዕዳ ዲና፣ ካብ ጎቦ ዓዲ ዲና፣ ወላ ካብ ባሕሪ ጥቓ ዓዲ ዲና፣ ወላ ካብ ገለ ዲና፣ ካብ ገለ፣ ካብ ዝመጸና ንምጻእ፣ ደቂ ኣዳም ኢና ወደቂ ሂዋን ኢና። ኩላትና ሓደ ካብ ሓደ ዝበልጽ የለን። ኩላትና ኣላህ ስብሓን ወተዓላ በቲ ዓመልና እዩ ዝፈርደና፣ በቲ ኢማንናን ተቕዋናን እዩ ዝፈርደና እምበር ብንዳ እከለ ብንዳ እከለ ኣይኮናን ንፍረድ። ወሃዛ ምን ፈድልላህ፣ ያዕኒ ምን ፈድልላህ፣ ያዕኒ ምን ከረሚላህ ስብሓን ወተዓላ፣ ምን ዓዳለትላህ፣ ዓዳላ ናይ ረብል ዓለሚን እኮ እዩ ዘርእየካ። ምክንያቱ በቲ ናይ ደቂ ሰባት ሕጊ ተንኸውን ነርና ወላ ሓደ ሰብ ጀና ክኣቱ ይምኽኣለን ነይሩ፣ ወይ ድማ ተወሰኑ ሰባት እዮም ዕልየት ልቀውም ዝኾኑ ንሶም ጥራይ ኣትዮም ጀና፣ ዝበዝሕ ኩሉ ብጀሃነም ክእትውዎ ነይሮም እዮም። ላኪን ብከምኡ ይኮነን፣ ብናይ ረቢ ሕጊ ስለ ዝኾነ ብከምኡ ዓይነት ዝበሃል ነገር የለን። ብድኽነት ኣይኮነን ሰብ ሓዊ ዝኣቱ፣ ብሃፍቲ ይኮነን ጀና ዝኣቱ። እቲ መዋዚን ናይ ረብል ዓለሚን የኽተልፍ ተማመን ዓን ናይ ደቂ ሰባት። ንኣብነት ደቂ ሰባት ንሃፍታም ክኸውን ከሎ ደድሕሪኡ ጃርጃር ክብሉ ይውዕሉ፣ ድኻ ግን ቁልሕ ኢሉ ዝርእዮ የለን። ኣብ ረቢ ግን ከምኡ ይኮነን። ያዕኒ ይምክን እቲ ድኻ፣ ይምክን እቲ ያዕኒ ቆርባዕባዕባዕ ኢሉ ክዳኑ ጸሎሎ መሲሉ ዝኸይድ፣ ይምክን ዕንደላሂ ኣክበር ያዕኒ መካና ዘለዎ ቦታ ሰብ ክኸውን ይኽእል እዩ። ካብ ሓደ ክንደይ በዓል ሃፍታም፣ በዓል ክንደይ ንብረት ዘለዎ ኸደም ወሓሸም፣ ወኩሉ ሰብ ኩሉ ግዜ ኣብ መርዕኡን ኣብ ሞቱን ያዕኒ ሰብ ተኣኪቡ ክትሪኦ ክትኸይድ ከለኻ፣ እንዳ ድኻ ግን ቁልሕ ኢሉ ዝሪኦ የብሉን። ስለዚ እዚ ከዓ በቲ ንዕቀቱ ዘምፅኦ ማለት እዩ ቀዳማይ ነገር። ካልኣይ ከዓ ብረቢ ቀንዲ ስለ ዝከፈረ ለም ተምናዕሁ ኣይጠቐሞን። ሕጂ ወላቶም ኣለውኒ ቤተሰብ ዝብሎም ነበረ፣ ወላቶም ደቀይ ዝበለ፣ ወላ እቲ ገንዘብ ዝበሎ፣ ወላ ንባዕሉ ከድሕን ኣይከኣለ፣ ወላ ንሳቶም ከድሕንዎ ኣይከኣሉን። ለም ተምናዕሁ ፊኣትሁ ምን ዕቁበትላህ። ፅባሕ ንግሆ ቀብሪ ኣቲና ወላ ቤተሰብና ኣይጠቕሙና፣ ወላ ደቅና ኣይጠቕሙና፣ ወላ ኣንስትና ኣይጠቕማና፣ ወላ ሰብኡትና ኣይጠቕሙና። ኩሉ ነፍስያ ነፍሲ ስለ ዝኾነ፣ ኢላ መን ኣተ ላሃ ብቀልብን ሰሊም፣ ወልባቅያት ሳሊሓት ዝጠቕመና እንተዘይኮይኑ ካልእ ኣይጠቕመናን እዩ ማለት እዩ። ወለም የንተስር ሁወ ብነፍሲሂ፣ ወላ ባዕሉ ክዕወት ኣይከኣለ፣ ሊኣነሁ ወልዕያዙ ቢላህ ከፈር፣ ስለ ዝከፈረ ማለት እዩ። ወሓወረ ልሙእሚን፣ ነዚ ኢማነኛ ዝኾነ ከዓ ንዒቕዎ፣ ኣናኢስዎ፣ ጀሪሕዎ፣ ተሰሚዕዎ፣ ንሱ ከዓ ዱዓ ገይሩሉ ማለት እዩ። ረብል ዓለሚን ከዓ ዓቂብዎ ማለት እዩ። ቀፂሉ ኣያ 44 ማለት እዩ። هنالك الولاية لله الحق، هو خير ثوابا وخير عقبا، وخير عقبا ኢሉና ማለት እዩ። قوله تعالى هنالك الولاية فيها قراءتان، الولاية الولاية ትብል ኣቀራርኣ ኣላ ማለት እዩ። ጠብዓን ኣብ ቁርኣን ብዙሕ ዓይነት ኣቀራርኣ፣ 10 ቅራኣት ዝበሃል ኣሎ ማለት እዩ። ኩሉ ግዜ ንሕና ንፈልጦ መብዛሕትኡ ግዜ ብሪዋየት ሓፍሲ እዩ። ላኪን ወርሽ ዝበሃል ኣሎ፣ ካልኦት ዝበሃሉ ኣለዉ። ኣቀራርኣ ዝፈላለ፣ ላኪን ኩሉ ሰሒሕ እዩ ማለት እዩ። فالولاية بمعنى النصرة، كما قال تعالى ما لكم من ولايتهم من شيء። ኣብ ሱረት ኣልኣንፋል 72 ኣያ ማለት እዩ። والولاية بمعنى الملك والسلطة، فيوم القيامة لا نصرة ولا ملك إلا لله الحق. وإذا كان ليس هناك انتصار ولا سلطان إلا الله، فإن جميع من دونه لا يفيد صاحبه شيء. ስለዚ هنالك الولاية لله الحق ዝብል ኣልውላያ ማለት እንታይ ማለት እዩ? بمعنى الملك والسلطة፣ ምልክነትን ስልጣንን ማለት እዩ። فيوم القيامة፣ يوم القيامة ማንም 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 ስልጣን የብሉን፣ ወላ ማንም ክሕግዘካ ይኽእልን እዩ። ኩሉ እቲ ሙልክን እቲ ሓገዝን ካብ መን እዩ ዝኸውን? لله الحق፣ ያዕኒ ንረቢ ጥራይ እዩ ዘሎ፣ ካልእ የለን። وإذا كان ليس هناك انتصار ولا سلطان إلا من الله፣ እንድሕር ረቢ ጥራይ ዝሕግዘካን ዝረድኣካን እንድሕር ኮይኑ፣ መን እዩ እቲ ካልእ ብትሕቲ ረቢ ዘሎ ክጠቕመካ? ማንም ኣይጠቕመካን እዩ ማለት እዩ። هو خير ثوابا وخير عقبا، يعني هنالك الولاية لله الحق፣ ንረቢ እዩ ማለት እዩ። هو خير ثوابا وخير عقبا، بمعنى እቲ هو ማለት الضمير يعود على الله سبحانه وتعالى። هو ማለት ኣላህ ማለት እዩ። خير ثوابا من غيره إذا أثاب عن العمل فهو خير ثوابا، لأنه ኣላህ ስብሓነሁ ወተዓላ የውም ልቅያማ ነቲ ኸይር ዝገበሮ ሰብ እንድሕር ክኽሕሶ ኮይኑ፣ ካብኡ ዝበልጽ ካሕሳ የለን ማለት እዩ፣ ካብቲ ረብል ዓለሚን ዝኽሕሰና። لأن غير الله إن أثاب فإنه يثيب على العمل بمثله، لأنه ካልእ ሰብ እንድሕር ኮይኑ፣ ወላ እኳ ነቲ ኸይር ዝገበርካዮ ስራሕ ክሕሰካ ተኾይኑ ብኸምኡ እዩ። وإن زاد فإنه يزيد شيئا يسيرا፣ ወላ ክውስኸካ ተበለ፣ ንኣብነት ሓደ ሰብ ጽቡቕ ጌርካሉ፣ ገለ ሰሪሕካሉ፣ ክበካ ክእል እንድዩ በቲ ናይ ኣጅሪ ዝገበርካሉ፣ ቁሩብ ክውስኸካ ይኽእል፣ ላኪን ከም ናይ ረቢ ሙስተሒል ኣይከውንን እዩ። شيئا يسيرا ክበካ ክእል። أما الله فإنه يثيب العمل بعشرة أمثاله إلى 700 ضعف إلى أضعاف كثيرة። ኣላህ ስብሓን ወተዓላ እታ ሓንቲ ሓሰና ዝገበራ ሰብ 10 ይገብራ፣ 700 ይገብራ፣ ኣድዓፍ ኣድዓፍ፣ ዕፅፊ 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 ገይሩ እቲ ኣጅሪ፣ ሓደ ሰብ ንባዕሉ ክገርሞ እዩ። የውም ልቅያማ ክርኢ ከሎ፣ ተዓፃፂፉ ክፀንሖ ከሎ ክዕጀብ ማለት እዩ። ለኣኑ ወዲ ሰብ ተዝኸውን ግን ጌርካሉ ከማነይ ወላ እኳ ተመለሰልካ፣ ወላ እኳ ዝያዳ ተሃበካ፣ ውሕድ ዳ እዩ ዝበካ እምበር ከም ናይ ረብል ዓለሚን ኮይኑ ገይሩ ኣይህበካን ማለት እዩ። ولذلك ኢሉ وكذلك هو وخير عقبا، يعني هنالك الولاية لله الحق هو خير ثوابا وخير عقبا ማለት ከዓ جل وعلا، لأن من كان عاقبته نصرة الله عز وجل وتوليه فلا شك أن هذا خير من كل ما سواه. جميع العواقب التي تكون للإنسان على يد البشر تزول، لكن العاقبة التي عند الله عز وجل لا تزول أبدا. سبحان الله. طبعا يعني ሓደ ሰብ ረብል ዓለሚን እንድሕር ደጋፊኡን ሓጋዚኡን ነሳሪኡን ኮይኑ እንታይ የድልዮ ካልእ ሰብ? ለኣኑ ካልእ ሰብ ምንም ክገብረልካ ኣይኽእልን እዩ። وكذلك خير عقبا ከዓ ናብ ረቢ ትምለሰሉ ነገር፣ ኑስራ ካብ ረቢ ትረኽበሉ፣ እቲ ተወሊ ካብ ረብል ዓለሚን ክትረኽበሉ ከለካ فلا شك أن هذا خير፣ እዚ ጠብዓን ዝበለፀ እዩ፣ ካብ ማንም ነገር ዝበለፀ ማለት እዩ። لأنه جميع العواقب التي تكون للإنسان، يعني ዝኾነ ነገር ካብ ደቂ ሰባት ትፅበዮ ማለት እዩ፣ يزول፣ ክጠፍእ እዩ። يعني ወዲ ሰብ ዕድሚኡ ሙሉእ ዝነብር ኣይኮነን፣ ዘለኣለም ዝነብር ኣይኮነን፣ ኩሉ ነገር ክጠፍእ እዩ ማለት እዩ። لكن العاقبة መጠረሽትኡ ናብ ረቢ ክምለስ ከሎ፣ ኸይረኛ ክምለስ እንከሎ፣ ኸይረኛ ክኸውን ከሎ፣ እዚ እቲ ዝበለፀ ምምላስ ይኾነሉ ማለት እዩ። ስብሓንላህ። ኣብዚ እዋን እዚ ያኒ ሓደ ሓደ ነገር ክመፀካ ከሎ፣ ክሊፕ ክትሪኦ ከለካ ዝዓጅበካ፣ ያኒ ካብቲ ዓላማት ረብል ዓለሚን ዝፈትዎ እንድሕር ኮይኑ ሓደ ሰብ ሞይቱ፣ ኣብቲ ቀብሩ ዝፈትዎ እንስሳ ዝከናኸኖ ዝነበረ ይኹን፣ ወይ ድማ ስቕ ኢሉ ስብሓነላህ፣ ያዕኒ ኣብቲ ቀብሩ ዘይነበረ እንስሳ መፂኡ ከመላኽት ከሎ ብዙሕ ዓላማታት ትርኢ። ያዕኒ እዚ ሰብ እዚ ከመይ ዓይነት ሰብ ነይሩ ኢሎም ከይዶም ክሓትሉ ከለዉ፣ ፍዕለን ኢንሳን ሙእሚን፣ ተቂ፣ ረቢ ዝፈርሕ፣ ኸይረኛ ሰብ ዝነበረ፣ ንሰብ ዝሕግዝ፣ ኩሉ ዝመስከረሉ መሬት ያዕኒ ይኸውን ማለት እዩ። ለኣኑ ሰብ ከማን ይምስክረልካ እዩ። ያዕኒ ኸይረኛ ሰብ እንድሕር፣ ሳሊሕ ሰብ እንድሕር ኮይኑ፣ ጋና ብዱንያ ከሎ ኩሉ ሰብ ይምስክረሉ። ወቲ ሑስነል ኻቲማ ናሃቱ ከዓ ፅቡቕ ይኸውን ማለት እዩ። ሊዛሊክ ክምለስ ከሎ ናብ ረቢ ከዓ እቲ ዝበለፀ ይፅበዮ ማለት እዩ። ካብኡ ዝበለፀ ካብ ናይ ረቢ ድጋፍን ሓገዝን ኣበይ ይርከብ ማለት እዩ? إن هذا المثل الذي ضربه الله في هذه الآيات هل هو مثل حقيقي أو تقديري؟ يعني هل هذا الشيء واقع أو أنه شيء مقدر؟ الجواب፣ እዚ ምሳሌ እዚ ኣላህ ስብሓነ ወተዓላ ዘምፀአልና ሲ ኮይኑ ድዩ፣ ዝኾነ ነገር ድዩ፣ ወላስ ሙቀደር ድዩ፣ ተቅዲሪ ድዩ? ያዕኒ ምናልባት ክኸውን ይኽእል ዝብል ድዩ ዝብል ሕቶ መፂኡ ማለት እዩ። ያዕኒ هل هذا الشيء واقع أو أنه شيء مقدر؟ ያዕኒ ኮይኑ ድዩ ወላስ ክኸውን ይኽእል ዝብል ሕቶ መፂኡ ማለት እዩ። الجواب، من العلماء من قال أنه مثل تقديري كقوله تبارك وتعالى: وضرب الله مثلا رجلين أحدهما أبكم لا يقدر على شيء وهو كل على مولاه أينما يوجهه لا يأت بخير هل يستوي هو ومن يأمر بالعدل وهو على صراط مستقيم። ኣብ ሱረት ናሕል። وكقوله: ضرب الله مثلا رجلا فيه شركاء متشاكسون ورجلا سلما لرجل هل يستويان مثلا؟ الحمد لله بل أكثرهم لا يعلمون. وما شابه ذلك، فيكون هذا مثلا تقديريا وليس واقعيا، ولكن السياق وما فيه من المحاورة والأخذ والرد يدل على أنه مثل حقيقي واقع. فهما رجلان أحدهما أنعم الله عليه والثاني لم يكن مثله، ثم ضرب الله مثلا آخر فقال ማለት እዩ። ስለዚ እዚ ኢሉ ማለት እዩ፣ እዚ ነገር እዚ ሲ ኮይኑ ድዩ ወላስ ሙቀደር ኢሉ፣ ዑለማ እንታይ ኢሎም? ገሊኦም ዑለማ ማለት እዮም፣ ሚነል ዑለማ ዝበልዎ ማለት እዮም። እዚ መሰል ማለት እዩ፣ ተቅዲሪ እዩ። ኣላህ ስብሓነ ወተዓላ ያዕኒ ከም ካልእ ኣያታት ገሊፁልና ዝነበሮ፣ ንኣብነት ዘንበብናዮ ማለት እዩ። وضرب الله مثلا رجلين أحدهما أبكم لا يقدر على شيء وهو كل على مولاه። እዚ ኣያ ኣብ ሱረት ናሕል ዘሎ ከም ካልእ ኣያታት ምሳሌ ዝመፀ እዩ ኢሉ ማለት እዩ። ላኪን وما شابه ذلك፣ ከምኡ ዝመስል ማለት እዩ። فيكون هذا مثلا تقديريا وليس واقعيا፣ ያዕኒ ተቅዲሪ ዝኾነ እዩ ክኸውን ዝኽእል ወይ ከም ዝኾነ ተቅዲር እዩ ዝገልፅ ዘሎ። ላኪን እቲ ስያቅ ናሃቱ ግን ክትንብቦ ከለኻ ግን وما فيه من المحاورة፣ እቲ ዳያሎግ ወይ ድማ እቲ ዝርርብ ዘሎ ኣብቲ ኣያ ክነግረና ከሎ ግን والأخذ والرد፣ ያዕኒ እቲ ይዛረብ እቲ ይምልሰሉ፣ يدل على أنه مثل حقيقي፣ ትሪኦ ከለኻ ናይ ብሓቂ ምሳሌ ዋቅዕ ዝኾነ ነገር እዩ ዝገልፅ ዘሎ። فهما رجلان፣ ክልተ ሰብኡት እዮም። أحدهما أنعم الله عليه፣ ዝሃቦ ንዕማ ማለት እዩ፣ እቲ ሓደ ከዓ ከምኡ ኣይኮነን። ስለዚ ግን ገሊኦም ዑለማ ግን ተቅዲሪ ኢሎም እዩ ዝብል ዘሎ ማለት እዩ። ስለዚ እንደገና ካልእ ምሳሌ ኣምፂኡልና ኣሎ ማለት እዩ። ንሱ ከዓ ኣብ ዝመፅእ ክፋል ኣብ ኣያ 45 ዘሎ ምሳሌ ማለት እዩ። واضرب لهم مثل الحياة الدنيا كماء أنزلناه من السماء فاختلط به نبات الأرض فأصبح هشيما تذروه الرياح وكان الله على كل شيء مقتدرا ዝብል ኣያ ንውሕ ዝበለ መግለፂ ስለ ዘለዎ፣ እዚ ምሳሌ እዚ ከዓ واضرب لهم مثل الحياة الدنيا፣ ብዛዕባ ናይ ኣዱንያ ህይወት ማለት እዩ፣ ከመይ ዓይነት ከም ምዃና፣ እንታይ እዩ ብዛዕባ ኣዱንያ ከም ምሳሌ ኣምፂኡልና ዘሎ ኣላህ ስብሓነ ወተዓላ። ኩሉ እዚ ድማ ንዓና ቁርኣን ዝገልፀልና ዘሎ ክንመሃርን ክንፈልጥን ካብኡ ዕብራ ክንወስድን ኣብ ህይወትና ተግባር ክንገብርን፣ እቲ ኸይሪ ነገር ተግባር ክንገብሮ፣ እቲ ሕማቕ ነገር ክንገድፎ፣ ናይዞም ክልተ ሃፍታምን ድኻን ክነግረና ከሎ መሊኡ ኣብ ሕብረተሰብና ሃፍታምን ድኻን መሊኡ ኣሎ ማለት እዩ። እዚ ምሳሌ እዚ ቁርኣን ኣውሪዱልና ዘሎ ከዓ ንኩላትና ፈፂምና ዘየለ ከም ምዃኑ ፍፁም ኣይመስለናን። ምክንያቱ መብዛሕትና ርኢና፣ ተርኢና፣ እንተደየለ ሰሚዕና ብተፈላለየ መንገዲ ማለት እዩ። ولذلك እዚ ጠባያት እዚ ከዓ ንክንቁጠብ እዩ። ቁርኣን እዚ ኩሉ ብተፋሲል ኣምፂኡልና ዘሎ ዝተፈላለየ ምስላታት ኣላህ ስብሓን ወተዓላ ብተፈላለየ መንገዲ ኣቕሪቡልና። ምኽንያቱ ንሓደ ናይ ሃፍታም ክተልዕለሉ፣ እቲ ሃፍታም ናይ ሃፍታም ተሰምዐ ክርዳእ ይኽእል። ናይ ሓረስታይ ሓረስታይ ብዛዕባ ሓረስታይ ኩነታት ተገለጽካሉ ክርዳእ ይኽእል። ናይ በዓል ገንዘብ ብገንዘብ ብኩሉ ነገር እዩ ረብል ዓለሚን ኣውሪዱልና ማለት እዩ። ለኣኑ እቲ ጠባኢዕ ናስ፣ እቲ ንፉስ ናስ፣ እቲ ዝሩፍ ናስ፣ ደቂ ሰባት ዘለና ተፈላለየ ኩነታት፣ ተፈላለየ ሓንጎል፣ ተፈላለየ ኣተሓሳስባ፣ ተፈላለየ ባህሊ፣ ተፈላለየ ኣከባቢ ንነብረሉ ኩሉ ስለ ዝኾነ ካብ ኩሉ ዓይነት እዩ ረብል ዓለሚን ኣምፂኡልና። ምኽንያቱ ንኩሉ ሰብ ብተፈላለየ ዓይነት ተረዲኡ ነቲ መንገዲ ሓቂ መታን ንኽሕዝ ማለት እዩ። ነስኣሉ ላህ ስብሓን ወተዓላ ኣብቲ ሓቂ መንገዲ የፍልጠና፣ ኣብኡ እውን ቀጥ የብለና። ረብል ዓለሚን ከዓኒ ኣብ ኣዱንያ ከለና ይስተረና፣ ኣብ ትሕቲ መሬት ከለና ይስተረና፣ ኣብ ኣኼራ የውመል ቅያማ ከዓኒ ብሰትሪ ገይሩ ብዘይ ዕቃብን ብዘይ ዓዛብን ብዘይ መቕጻዕትን ረብል ዓለሚን ብናሃቱ ሪዳ ናብ ፍርዶስ ኣልኣዕላ ረቢ ይእትወና። وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.